نسون صقام قدفو وصاخاو موني حيدا بغطتنا معراب قطنا طمت كابل ابا زواسي من معراب تግራይ فلشمو عد نبريد ب1948 عام مرس تولدم فلاماي شمو حدش ابا عوده كينات بزنبرو جግንነትን ጥበብን ዳሕራይ ድማም ሓየሎም ወይ ድማ ፈንቅል ዝተባሃለ ሜጀር ጀነራል ሓየሎም አርአያም ቅድ ኩናት አበ ሕጻስ ኢሉ ዘምህር መሐንዲስ ኩናት ጅማት ፈልዩ አንጉዕ ዘምክህ ተባዕት ቃላሳይ ከም ዝነበረ ይንገረሉ هذا تجميرن زلوا بنداقرقس دورا عد حنكرا ابزن مسمر زي تو تجميرو زلوا يتنقدس مريتين بزحات صره منقد مقصارن يتغنانا متقع زوافر زلوا احدنا خيترفه مسنا هاتن مقصارن تحيزو قلطيفونا بشتو بصحن استوهاو عمامات قدن اب النهر يركبلو مالت تجدلا حيلوم نكينات بطبابن خولوتن بعاوز زطناق حزباو قبولነት ዝነበሮን በስራዊ ዝፍቶን ሰብ ከም ዝነበረ ድማም ድርሳናት ታሪክ ይሕብሩም ተገዳላይ ሓየሎም ጽንዓትን ቆራጽነትን ተገዳላይ ትግራይ ኣብ ሓደ እዋን በኸምዝ ገሊጽዎ ነይሩም ናይ ትግራይና ጠቅላላ ቆራጽነት ንመስዋዕት ቁርብነትን ጀግንነትን ከሪያ ዝኽላ ኢለዝ ግምተን ገለኽል ተሰለስተ ክገልጽ ዝናይ ማእኸላይ ኢትዮጵያ ምንቅስቃስ ጀመርና ኣለዋን ካብ ማይጮው ክሳብ ቆቦስ ዲተሚትን ሰለስተን ዝባል ኃይል ምንጥቃ ኣለዋን ናው ቆቦስ ተመደቡ ተጋደልቲ እቲ ዘጥቁዕሉ ከባቢ ጸላኢ በሰለስተ ዙር ዝሓጽሮ ነይሩ ሰለስቲን ደረጃታት ዘለዋ ዙራት ዘለዋ ናይ ፈንጂ ሓሊፉ ምስ ጸላእኹ ዋጋ ምርድዳእ ተገይሩ ኣብ ሰለስቲ ዙር ብዙሓት ተጋደልቲ ደቂሶም ህይወቶም ሕሊፎም እቲ ተጋዳላይ ኣብ ርእሲ ዝደቀስሉ እናረገጸ ብዝባኖም እናረገጸ ምጽላእት ዋጊኡ አውዝ ነበረ ናሽዲስት ሰለስተን ኮር ኃይሊ ሙሉ ደምሲሱ ስለዚህ በጠቃላሊ እቲ ተጋዳላይና እቲ ዝነበረ ንሓለፎ ዝኸይደሎ እቲ ናተሰው ዝሐልፍ ዘለውን አፍቲ ነባሪ አፍቲ ጻናሐይ ንሓለፎ ዝኸይድ ነገር አሎ بوفينت بجግንነት بقراጽነት ስራሕ ሰሪሕኻ ዓወት መዝጊብካ ህይወትካ መሕላፍ ከም ትራዲሽን ናተኣሳሰረ ዝመጽእ ናተተሓዘ ዝመጽእ ኣብ 1967 ዓመተ ምህረት ዝተጀመረ ብረታዊ ቃልሲ ህዝብ ትግራይ ንምዕዋት ካብ ተራ ተገዳላይ ክሳብ ዝለዓለ ጸፍሒ ወታደራዊ መሪሕነት ዘይትካእገደ ካብ ዝነበሮም ጀጋኑ ደቂ ህዝቢ ሓደ ዝኾነ ሜጀር ጀነራል ሓየሎም አርአያም ابا سلامن لمعاتن زنبرو صنع مرغصي بخمز تزاريبو نيروم وسناي زخون تزبي بعلو سعيرو زرخون سعيرو زمزغوني زخون سلازو زقصالاينا لمعات منقصاص تزبي ببخوابيو بفلايت قندناي معتوتنا منكي حرشا سلازغنا اتي بيستفلالي زمناوي زي كون حرشاتات الطاقمة تقول يزلو مريت عدنا كلنا في حرة ناو زلم علقناتات بيقول بتوكين قصاص اتناي قصالاي لمعتنا تግራይ زعبل لقناتات كفطر سلازقل نايتي حزبي بمسرته كم اون نايتي نهات ولاد زخونه سراويت دغفن كيتفليو كاب حزي جميرو نايتي بمحبرات توديو حدا خوين منقصاص كوصلوا له يزبي صنعتن جግንነትን بحد ገጽ ሰዓቀን ጨዋታን بخالق ገጽ መለለኢ ዝኾነ ጅግና ወድ ህዝቢ ሜጀር ጀነራል ሓየሎም ጅግና ይሐልፍ ስም ይተርፍ ከም ዝባሃል ካብ ሓደ ውልቀሰብ ብዝተተኮሰ ጥይት ቅድሚ 29 ዓመታት ማለት እውን ለካቲት 1988 ዓመተ ምህረት ተሰዊኦም የጀግና ጥግ ብየዋለሁ ትግራይ እግዚአብሔር መስከረ አመኛለሁ 100% የትግራይ የራሱን መብት የሚያስከብ እንደፈለገ ታርገዋለ ወይ ፍንከች ስለዚህ የአማራ ልጆች ምንድነው የምትማሩት የአማራ ክልል ተገደልን ተጨፈጨፍን እንዲሆነን ይባላል የራስን ግን መምረጥ እንኳን አልቻለም ስለዚህ የአማራ ልጆች ይሄንን ነገር እንደ ትምህርት ብትወስዱ እናንተ የምትፈልጉትን ብትመርጡ የዛኔ
አማራ ክልል ላይ ለሚፈጠረው ችግር ተጠያቂው የአማራ መንግስት ይሆናል። ስለዚህ እንኳን ደስ አላችሁ። እኔ ዛሬ የትግራይ ህዝብን በራሱ ፈልጎ መርጦ ማንም ሊከራከረው አይችልም፣ ማንንም ሊያገባውም አይችልም። ስለዚህ የትግራይ ህዝብ ይህን ምርጫ ማድረጋችሁ ለእናንተ የሚጠቅማችሁን የትግራይ ህዝብ እንጂ የሚያውቀው ሌላ ህዝብ አያውቅላችሁ። ስለዚህ በእውነት ኮንግራጁሌሽን፣ በርቱ። እንደዚህ አይነት ነገር እኔ ደግፋለሁ። ጎበዞች ናችሁ። የራሳችሁን መንገድ መርጣችኋል፣ በራሳችሁ መንገድ ሄዳችኋል። በደንብ በዚህ ነገር ላይ ጎበዞች፣ ጎበዝ ብለናል። ስለዚህ በርቱ። የአማራ ልጆችም ይሄንን ነገር ወደ እናንተ ማምጣት ወዲያው ላይሆን ይችላል፣ ግን ስሩበት። خبا عجو قلبت فسكولو زرعي خببت سلو قدي نوك ملع ورعد قلبت منفيت قبرا فلا تلكرو ويتا طبعي عقلي وين حلال بدري فلا تلكرو ايا طبعي عقلي وين حلال بدري